ለይረድ። ተፈሥሒ ማርያም፣ ተፈሥሒ ማርያም ለአዳም ፋሲካሁ ወማዕዶታ ለሔዋን እንተ ኢተዐጽመ ገቦሁ። እመ ኮነ ለወልድኪ በትንሣኤሁ ወርኃ ዕረፍትኪ እግዝእትየ ይትረከብ ከማሁ መኑ ዘይቴክዝ ወመኑ ዘይላሁ። ተፈሥሒ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስያነ ምናሴ። ኃይለ ተአምርኪ ዝንቱ ሶበ ናቀርብ ውዳሴ። ትሜ ምስመ ዚአነ በማኅተመ ቅድስት ሥላሴ። አርእስተ አቃርብት ንኪድ ወንቀጥቅጥ ከይሴ። ተፈሥሒ ማርያም ወለተ ዳዊት ጽጌ መዓዛ ዘዐርገ ለአብርሃም ሥርወ ጉንዱ። ፍሥሓኒ ጥቀ ዝነ ተአምርኪ ለለ አሐዱ። አይሁድሰ ሶበ መንክራትኪ ክሒዱ ሕያዋኒሆሙ ሲኦለ ወረዱ። አአኵተኪ ማርያም ወእሴብሐኪ ወትረ ሠርከ ወነግሀ ኵሎ አሚረ። ኃይለ ተአምርኪ ዝንቱ ሶበ ንሬኢ ኅቡረ ለልበ ጠቢባን መላእክት ዘያርእሶሙ ምክሩ ለሕፃናት ይከሥት ስውረ። አአኵተኪ ማርያም ወሃቢተ ጸጋ በከንቱ እስመ አልዓልክኒ ሊተ እመሬት ወምድር እምታሕቱ። አንሥኦተ ነዳይሰ ወሀሎ ምቹእ ጊዜ ድቀቱ ዕውቆ ለልብኪ እስመ ከማሁ ሥምረቱ ወለዘኒ ፈቀድኪ ታሠንዪ ሎቱ። ጽብሒ ማርያም ለእለ ይጸብኡኒ በተኃይዎሙ ወክፍእ ለእለ ይገፍዑኒ። ተአምረኪ ታርኢ ወለወልድኪ በቀሎ ይብሉ አብዳኮኑ እግዚአብሔር የሀሎ። በላዕሌሁ ፍጡነ ኢያርአየ ኃይሎ። ንዒ ማርያም ምስለ ወልድኪ መዋኢ ከመ ታውድቂ ፍጡነ ርእሰ ጸር ወጸላኢ። ፈታሒት አንቲ ማእከለ ግፉዕ ወገፋዒ። ብፁዕ ብእሲ ድቀተ ጾሩ ዘይሬኢ ወብፁዕ ካዕበ ፍትሕኪ ሰማዒ። ዝውእቱ ዕድሜ ሣህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ተክሊ። እስከ ማእዜኑ እሄሉ ማእከለ ብካይ ወእንባዜ ኦ ናዛዚ እንተ ወለድኪ ናዛዚ ኦ ንግሥት በቋዒት ብቁዕኒ ይእዜ። ሙሴ ነቢይ አመ ዘቢሁ ቈስሉ ተአምረ ገብረ ለአርዌ ምድር በምስሉ። የዐቢ ኃይለ ተአምርኪ ንግሥተ ኵሉ ወሀበ ተክለ ለዋሕድኪ መስቀሉ ሰራዊተ ደዌ ወሞት ቀሪበ ኢይክሉ። ማርያም ቀዳሜ ኵሉ ተዐውቆ ወአፍቅሮትኪ ካዕበ መሠረተ ጥበብ ወአጠይቆ። ተአምረኪ እሴብሕ በቃለ መዝሙር ወመሰንቆ ውስተ ተአምርኪ እግዝእትየ ለዘኀብአ ናፍቆ አፍተወ መዊተ ወሲኦል አጽሐቆ። ምንተ ረከቡ ካህናተ ሐሊባ ወሃላ መንክራተ አምላክ ዘርእዩ ምስለ ኪኖን ሰጀልጀላ። ካህናተ ቤትኪሰ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይመልሑ ሰግላ። ሶበ ልበ ጥበብ። ብፁዕሰ ለፍቅርኪ ዘይጸመዶ በቅድመ ሥዕልኪ ለለጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ። ዕቀብኒ በተአምርኪ ወአድኅንኒ እምማቴ ከመ አድኀኖ ወልድኪ ለዮናስ ወልደ አማቴ። መዋዕለ ዕረፍትየ አንቲ ማርያም ጴንጤቆስጤ እምኃይለ ድካም ያጸንዕ መዋቴ ኅብስተ ስብሐትኪ ወፍቅርኪ ስቴ። እኒ ማርያም ለጸማድኪ ዓሣ ፍሥሐ አእምሮ ሰናይ ወወይነ ጥበብ። እመኒ ፈድፈደ ኃጢአትየ ምህብ ተዘከር እግዝእትየ በርኅራኄኪ ዕፁብ ከመ አስተይኪዮ ማየ ለጽሙእ ከልብ። ኦ ፍጡነ ረድኤት ለጽኑዕ ወለድኩም ወለነፍሰ ኩሉ ቃውም ጊዮርጊስ የዋህ እንበለ መስፈርት ወከመ እግዝእትከ ቡርክት ማርያም እስመ ርኅሩኀ ልብ አንተ እምበቀል ወቂም። ኦ ፍጡነ በብዙኅ ጾታ ከመ በሰማይ በላዕሉ ወበምድር በታሕታ አምለከ ጊዮርጊስ በስመ እምከ ቴዎብስታ ሞገሰ ስምዕ ሀበኒ ከመ ስምዐከ መንታ። ኦ ፍጡነ ረድኤት እምርጸተ ነፋስ ወዐውሎ ለዘይጼውዐከ በተወክሎ ጊዮርጊስ ቅረብ ለምህረት ወለተሣህሎ ተወከፍ ወትረ ጸሎተነ ወቃለ ጽራኅነ ኩሎ እስመ ልበ አምላክ ርኅሩኅ በኀቤከ ሀሎ። ረድኤት ማርያም በጊዜ ምንዳቤ ወዐጸባ ለዓይን እምቀራንባ። አንቲ ውእቱ ረድኤተ ያዕቆብ በቤተ ላባ በኩሉ ሕሊናሃ ወበኩሉ አልባባ ዘኢታፈቅረኪ ነፍስ ትሤሮ እምሕዝባ። ሰላመ ገብርኤል መልአክ ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ወካዕበ ናስተበቍዓ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ወአጽምዑ ተአምረ ድንግል ከመ ትስምዑ። ጸልዩ። ለቅድስት ድንግል መርዓተ አብ ወእመ በግዕ ማርያም። ሠናይተ ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ። ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ዛቲ ይደሉ ክብር ወስብሐት ለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔነ ወእምነ ኵልክሙ። እግዚኦ መሐረነ። መሐረነ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ ሰአሊ ለነ። ማርያም ምሕረተ ወልድኪ የሐውጸነ በአርያም ሰአሊ ለነ። ማርያም ለለ ሰዓቱ ተግባረ እደዊ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዝገብር በእንተ ማርያም እምከ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቃነ ጳጳሳቲነ አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛ ዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት፣ ሓጢኣትና ደምስሰልና፣ መንግስተ ሰማይ የው ከም ምሕረትካ እምበር ከም በደልና ኣይትኹን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩሉ ደስ እግዚኣብሔር ናይ ዓወት ብስራት እና ድማ ሞት ግብሪ ያው ግብሪ ኣብቲ ንስኻ ዘይትኸብረሉ እና ዘይንረብሓሉ ብዓወት ክሳብና ሰማያዊ ቤትና ድማ ዘለዓለማዊ ኣእምሮና ሓድሰልና፣ ኣእምሮና ተቆጻጸር፣ ነፍስና ብጀካ ንስኻ ካልእ መራሒ ልግዘና። ታታ ኣግብርቲ ካይማት ገብረ ሚካኤል ተወልደ ብርሃን ገብረ ኣብ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ሰማያት ስምካ ይቀደስ። ዕለት እንጀራና ሎሚ ሃበና። ዘላለም። ሕሊናኺ በረከት። ናይ ረቡዕ ሊጦን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ድምጻ ዘድሕነና፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓሉ። እንተተዘረብካዮ ድማ ተቐበል። መንጎናን ኣብ መንጎኻን ሰላም ግበር። ተጋገየ ናባኻ ክትመልሶ እትኽእል ንስኻ ኢኻ። ቁጽሪ ዘይብሉ ቦታኻ ንሰግደልካ ኣለና። ኣባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ እሞ። መሃሪ ኣንተ እግዚኣብሔር ኣምላክነ። ሰማያት ኮነ ስምካ ይቀደስ፣ ንስኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም፣ በደልና ንኣንሳና እንደገና መንግስትን ሓይልን ክብርን ዘለዓለም ናትካ እዩ። ናይ ቅዱስ ገብርኤል መልኣኽ ሕሊናኺ ድንግል ኢኺ፣ ብስጋኹን ድንግል ኢኻ፣ ኣደ እግዚኣብሔር ጸባኦት ሰላም ለኪ። ካብ ኣንስቲ ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ በል፣ ሓጢኣትና ኣስተርየልና ነፍሲ ወድኺ። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ኣብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣኻ፣ ፍርያትካ ሰናያት ንስኻ ኢኻ እሞ፣ ዓይኒ ባርያኻ ኩሉ ሰዓብ ሰናያት ክሃበኒ፣ ንህዝብኻ ምንድሓን ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም ሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፈቕድካ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ ይነግረኩም አበዊየ ፍቁራን ቤተ ክርስቲያን። እግዚአብሔር ይባርክኩም ወያብርህ አዕይንተ አልባቢክሙ። ሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመዕ ዘልቡና ስምዑ አእዛኒክሙ አንብቡ በልብክሙ አዕባበ ክብራ ወውዳሴሃ ለእግዝእትነ ማርያም ዘዕብራይስጥ ማርያም። ማርያም መር ለመንግሥተ ሰማያት እግዝእትነ ማርያም ንቆም ዓለም በል አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይቤላ አዳም ለብእሲቱ አምሮ ከመ ትወፅእ እግዝእቱ እምያዕቆብ ወእምከርሠ ብእሲቱ ምክርታ ዘይጸውሮ ለዕበየ እግዝእትነ ማርያም ሶበ ተጽፈ ኩሉ አይ እንዘ ኢሰምዐቶ ወአልብ ዘግራ ግምረቶ ዋላን ዘክላለቶ አብጽሐቶ። ወባሕቱ ኢይትነገር መጠነ ተክለ እግዝእትነ ማርያም ተነግር እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ አምሳላት ሥርዓት ወሥሩዕ ውልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስማ አቡሃ ኢያቄም ወስመ ወላዲታ ሐና ለመኑ ተውህቦ ድንግልና ለምለሰ ልዑላክቲቱ ኩለን ጋሌልና እስመ አበሰ ወተውህቦ ውሩድ ምድረ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀሎ ነቢይ ለሰብእ መላ ኃጢአት አልቦ ዘጾረ እሳት ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵሎን አንስት። ለእግዝእትነ ማርያም ለአምላክ በኩሉ መልክዓ፣ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀሰበቶ ለአምላክ በንጽሕና፣ እግዝእትነ ማርያም ኮነቶ ለአምላክ በነፍሳ፣ እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት፣ እግዝእትነ ማርያም ስብክት በሐዋርያት፣ እግዝእትነ ማርያም ውድስት በልሳነ ኩሉ ፍጥረት። አፍቅርዋ ውሉደ ቤተ ክርስቲያን እስመ ይትቤዛክሙ ለኃጥኣን ወቤተ ጸጋ ለዘይትላካ ሠናይ መልእክት ተአመንዋ በኩልክሙ ዘኢትናፍቁ እስመ ይድኅነክሙ ቅድመ ሥዕላ ስገዱ ወይበሉ ኩሎ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በንስሐኑ ዘተፈሥሒ እግዝእትየ ማርያም ቅድስት ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩህ ሶበ ረከቦ ጾረ በመትከፍቱ። ተፈሥሒ እግዝእትየ ማርያም ድንግል ተፈኪ ተፈትከ ማእሰረ ሔዋን መትግረፋ እግዚአብሔር ሰደይ። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ ተመጽአኪ እግዚአብሔር እንዘ ይጼዐን በደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአሰረ እምኔኪ እግዚአብሔር ቃል ዘዐረፈ በቅዱሳኒሁ። ተፈሥሒ እግዝእትየ ድንግል ማርያም ዘሠምረ ብኪ እግዚአብሔር ወለምነኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያት። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘአቀመ ማኅፀንኪ ምላኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትኔሰር መሠረተ ማኅፀንኪ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ኦ እግዝእትየ ማርያም ድንግል እንተ ወለድኪ ንጉሠ ዘኢይትረአይ ወዘኢይትወለጥ አንቀጸ ማኅፀን ምላኪ ወተሰመይኪ እሙ አመ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወሀለዉ ክልኤቱ ፍቁራን አኀው አሐዱ እምኔሆሙ ይመልካ ለአሐቲ ቤተ ክርስቲያን ወመላኬ ይእቲ ቤተ ክርስቲያን ወሶበ ርእዮሙ ለካህናቲሃ እንዘ ይፈቅዱ ይዑድዋ ለቤተ ክርስቲያን። ተከታቲላ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ በዛሂርት ማድኅነነ በዳ ናዛዚትነ እምሐዘን በመዋዕለ ተጸውር ጊዜ ጸሎት ወዕጣን ወጊዜ ንጽሕ ቁርባን ናዘትነኒ ወላዲተ አምላክ ማርያም በይነ ዘአቅረብኩ ለኪ ፈትትሙ ለነዳይ ብእሲ ወለዘረከቦ ምንዳቤ ዘያስብ ኍልቆ መላእክት ዘአርያም ኍልቆ ጻድቃን ዘገዳም ኍልቆ ርደቱ ለዝናም ስብሐት ይደሉ ለተአምርኪ ዮም ወበተአምርኪ ተፍሥሐ ኩሉ ዓለም። ይቀድስ። ዕለት እንጌራና መንግሥትን ኃይልን ዘለዓለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና። መስም ለዘይጼውዖ ኢየሱስ መድኃኒት ለዘይበሎ ኢየሱስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ቁርባነ አምልኮ ሥጋሁ አዘቅተ ወይነ ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ተጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ውስተ ሲሃ ሱራፊ ለስእለተነ በሕማመ ሞትከ አምላካዊ። ተጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘአጽ ዳዊት ኢተወልደ እማርያም ዘይቤለከ እመቦ ኣህጉራተ ዓለም ተኣምር ዘገብረ እግዚእነ ወአምላክነ መድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ። ወበዕለተ ሰንበት ወረደ ላዕለ ኵሉ ሰብእ ፍርሃት ወረዓድ ዐቢይ ወተጋብኡ አይሁድ በይእቲ ሌሊት ውስተ አሐዱ መካን። ወወሰደ ይሁዳ አስቆሮታዊ ህየ ብሩረ ወነሥአ አግብኦ ኀበ አይሁድ ወገደፈ ቅድሜሆሙ ውእተ ብሩረ ወይቤሎሙ አበስኩ ዘአግባእኩ ደመ ንጹሕ። ትክዓው አውሥኡ አይሁድ ወይቤልዎ ምንት ብነ ተአምር በዘገበርከ። እምኀበ ይትጋብኡ አይሁድ ወዐርገ ተሥላሰ ሐብል ምድር። ወወፅአ እማእቱ ወነሥኡ አይሁድ ውእተ ብሩረ ዘገደፈ ይሁዳ ቅድሜሆሙ ተሣየጡ ቦቱ ሐቅለ ወይብልዎ ገራህተ ለባሃዊ ወረሰይዎ መቃብረ እንግዳ ሐቅል ዕዉቅ እስከ ይእዜ ውስተ ኢየሩሳሌም። ወእምዝ ሖሩ ቀያፋ ወሐና ወባሕታን ሐራ እምአይሁድ ኀበ ኒቆዲሞስ ማእምረ ኦሪት ወይቤልዎ ምንተ ትብል ኦ ኒቆዲሞስ በእንተ ግብር ዘሀሎ ንሕነ። አውሥአ ኒቆዲሞስ ወይቤሎሙ ምንትኑ ግብሩ ወይቤልዎ ነገረ ኢየሱስ ናዝራዊ። ወይቤሎሙ አበስክሙ ወጌገይክሙ ወገበርክሙ እኩየ ላዕሌሁ እስመ ለእመ ኮነ ኢየሱስ ውእቱ ወልደ እግዚአብሔር ይፈልስ እምኔነ መንግሥት ወትዕቢት ውእቱ ክርስቶስ ኢይፈልስ እምኔክሙ ምንትኒ ወባሕቱ ይደመሰስ ነገሩ ይበጥል ወይሰዐር እምድር ዝክሩ። ሶበሰ ኀደግክምዎ እምሠነይክሙ እስመ ኀዊነ ተዐቅፉ በነገረ ኤልያስ ወኀለዩ ከመ ነፋሰ ዐውሎ ተደርሆ ውስተ አድባር ወፈነዉ ላእካነ ይኅሥሥዎሙ። ኤልሳዕ ረድኡ ወወሀቦ እግዚአብሔር ካዕበተ መንፈሱ ኤልያስ መምህሮሙ ዜና ኤልያስ ከመ ውእቱ ተለዐለ እምድር ሰማየ። ወአነሂ እብለክሙ አኀውየ ለእመ ኮነ ኢየሱስ ውእቱ ክርስቶስ እምድር ትበጥል እምኔነ መንግሥት ወመሥዋዕት ወቍርባን ወትከውኑ ጽሉኣነ በኀበ ኵሉ ሰብእ ወይረግሙክሙ ኵሎሙ አሕዛብ በከመ ይቤሉ አኀውየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበየ በእንቲአሁ ኢሳይያስ ወሚክያስ አሌ ሎሙ ውእቱ መድኅን። ሑሩ ወብክዩ ላዕለ ነፍስክሙ ወአስቀቁ በእንተ መንግሥት። እምድኅረ ሠሉስ መዋዕል ይትነሣእ። ወተመይጡ ሊቃውንት ወኵሎሙ መላእክት ወእምዝ ተማከሩ በበይናቲሆሙ ወይቤሉ ንዑ ናስተዋጽእ ንዋየ ከመ ንሀቦሙ ለእለ ይዕቅቡ መቃብረ ኢየሱስ ከመ ይክሐዱ ትንሣኤሁ አመ ተንሥአ እሙታን ይበሉ ከመ ወይፃእ ነገሮሙ ውስተ ናሁ ተሀጕለ ወጠፍአ ዝክሩ። ወለእመ አርአየ አሐዱ ይቅትልዎ። ወተሰናአዉ በዝንቱ ነገር ብዙኀ ንዋየ መቃብረ ወኵሎ ዘይፈቅዱ አምጽኡ ሎሙ ወአማኅፀንዎሙ እንዘ ይብሉ ለእመ ረከብክምዎ አሐደ እምዎ ኀበ ቀያፋ ከመ ይፍታሕ ላዕሌሆሙ ዘከመ ፍትሑ። ወዓዲ ዐቀዱ ዐዋዴ ውስተ መኑሂ እምሰብእ አሐዱ እምአርዳኢሁ የአኀዞ ወዘሰ ዘእመረ ዜናሁ ወኢአኀዞ ይትወገር። ወአእባን እምአይሁድ እለ ዘይቤሉ ኢይደሉ ይዑዱ ዐዋዲ በዕለተ ሰንበት ይግበር ግብረ። አመ ትመጽእ ለኵኖ ምስለ ደመ ጉቡእ አእጋር። አመ ተማሕፀንኩ ነፍስየ። እዴከ ክቡር ኢየሱስ ክርስቶስ እግዚአ ሰማያት ወምትዋቀሱ በእንቲአየ ተቆሮትከ በበትር ወተሰይጦትከ ከመ ገርብ ኅዳጥ ብሩር። ሃሌሉያ። ተሣህለ ምሕረትከ ኢየሱስ አድኅነነ እምተሃጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃነ ልብ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ስምካ ይቀደስ፣ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ካብ ኩሉ ክፉእ ኣድሕነና እምበር ናብ ፈተና ኢልን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ሥጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ። ካብ ኣንስቲ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍሥሕቲ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይባርክ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅማ ኃጢአትየ ወኃጢአተ ኩሉ ሕዝብከ። አሜን። ቅዱስ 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 እግዚአብሔር ጸባኦት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ኅሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ሥሉስ ቅዱስ መሐረነ ሥሉስ ቅዱስ መሐርከነ። ሥሉስ ቅዱስ ተሣሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ምሳኺ ናብ ፍቁር ወድኺ ጸልይልና ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ዘለዓለም ዓለም። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንንጹሓን ሃዋርያትካን ነዚ ንስኻትኩም ትርእዩ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ወንጌል ቅዱስ። ረሰየ። እግዚአብሔር። ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ተንሥአ እግዚአብሔር። ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ተንሥአ እግዚአብሔር። ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። እግዚአብሔር። ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ወተንሥአ እግዚአብሔር። ከመ ዘንቃህ እምንዋም ወከመ ኃያል ወኅዳገ ወይን ወቀተለ ጸሮ በድኅሬሁ። ሃሌሉያ። ቁሙ ወአጽምዑ ወንጌል። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ወንጌልካ ምርሓና፣ ሓይልኻ ደግፈና፣ ክብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኣሜን። ነዓ ወንጌለ መንግስት፣ መንግስተ ወጽድቆ ዘአውፈየነ አውፈይኩከ። ነስሑ ወእመኑ እስመ ቀርበት መንግስተ ሰማያት። እዚ ቃል እዚ ናይ ጎይታናን ምስጋናን ንዑ ይኹን። ወንጌል ሉቃስ ምዕራፍ 24 ካብ ቁጽሪ 1 ክሳብ 12። በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን ኣንጊሀን ናብቲ መቓብር መጻ። እቲ እምኒ ኸኣ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከኣ ስጋ ጎይታ ኢየሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ፣ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪሀን ገጸን ናብ ምድሪ ምስ ኣድነና ኸኣ ንሳቶም፣ "ንምንታይከ ነቲ ህያው ኣብ ማእከል ምዉታት ትደልዩ ኣለኺ? ንሱ ተንሲኡ ኣብዚ የለን። እቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክራኡ" በልወን። እቲ ዘረባኡ ኸኣ ዘከራኡ። ኣብቲ መቓብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎም ነገርኦም። እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስቲ እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተረኣይዎምሲ ኣይኣመንዎንን። ጴጥሮስ ግና ተንሲኡ ናብቲ መቓብር ጎየ። ድንን እንተበለ ኸኣ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመ እውን ናብ ቤቱ ተመልሰ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ነአምን በዘአንሥኦ ለአልዓዛር እመቃብር ወኪያነሂ ያነሥአነ ምስሌሁ በትንሣኤሁ እምነ ሙታን። ነአምን በዘአንሥኦ ለአልዓዛር እመቃብር ወኪያነሂ ያነሥአነ ምስሌሁ በትንሣኤሁ እምነ ሙታን። ሃሌሉያ። ዮም ፍሥሐ ኮነ። ዮም ፍሥሐ ኮነ። በሰንበተ ክርስቲያን። በሰንበተ ክርስቲያን። እስመ ተንሥአ። እስመ ተንሥአ። ክርስቶስ እሙታን። ክርስቶስ እሙታን። ቀደሳ ወአክበራ። ቀደሳ ወአክበራ። እምኵሎን መዋዕል። እምኵሎን መዋዕል። ኣልዓላ። ኣልዓላ። ኣማን። ኣማን። ተንሥአ እምነ ሙታን። ተንሥአ እምነ ሙታን። ሃሌሉያ። ዮም ፍሥሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል። ኣልዓላ። ኣማን ተንሥአ እምነ ሙታን። ቀደሳ ቀደሳ ወአክበ እምኵሎን መዋዕል። እምኵሎን መዋዕል። ኣማን። ተንሥአ እምነ ሙታን። ተንሥአ እምነ ሙታን። ተንሥእ እምነ ሙታን። ቀደሳ ወአክበ እምኵሎን መዋዕል። ተንሥአ እምነ ሙታን። እምነ ሙታን። ቀደሳ እምኵሎን መዋዕል። አማን በአማን። ተንሥአ እምነ ሙታን። ኣማን በኣማን ተንሥአ እምነ ሙታን። ኣማን በኣማን፣ ኣማን በኣማን ተንሥአ። ኣማን በኣማን ተንሥአ እምነ ሙታን። ተንሥአ እምነ ሙታን። ቀደሳ ወአክበራ እምኵሎን መዋዕል አልዐላ። ኣማን ተንሥአ እምነ ሙታን። ዮም ፍሥሐ ኮነ በሰንበተ ክርስቲያን። እስመ ተንሥአ ክርስቶስ እሙታን። ቀደሳ ወአክበራ እምኵሎን መዋዕል አልዐላ። ኣማን ተንሥአ እምነ ሙታን። ነአምን በዘአንሥኦ ለአልዓዛር እመቃብር ወኪያነሂ ያነሥአነ ምስሌሁ በትንሣኤሁ እምነ ሙታን። ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በ ወይሰሃለነ ያስተርኢ ሂሪቶ በላዕሌነ። ሰአልን ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። መሐረነ። መሐረነ ክርስቶስ። መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መጽሐፈ ኪዳን አምላክነ ኢየሱስ ክርስቶስ ድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ የሀሉ ምስለ ኩልነ ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን፣ ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ኦ ጐይታ፣ ንዓኻ ኵሉን ዝፈጠርካን ዘይትረአ ኣምላኽ፣ ብኵለንተናና ነምልኸካ ኣለና። ኦ ንርትዎ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ፣ ቅድሚ ምፍጣር ዓለም ካብ ኣብ ንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ በቕቲ ቃል ኢኻ። ንስኻ ብዘየቋርጽ ምስጋናን ብዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ብኣፍ ዝተፈጠርካ፣ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣስፈኻና፣ ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ነፍሰ ፈጠረ መዝገብ ጥበብ ረድኣ መንፈስ ቅዱስ ኣብ ዘህብቲ መምህር ቅዱሳን መሰረት ዓለምን ዝኾንካ፣ ጸሎትን ንስሓን ትቕበል ወልደ ዋህድ ንዓኻ ነመስግን ኣለና። ቀዳማይ በኹርና ኣብቃና ዘም ንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ። ኦ ነብሪ ዘይብሉ ንጹህ ኣቦ ጻጽዮን ቁንቁንን ዘየበላሹ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግንዎም ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ህላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና፣ ካብ መዓም ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ኣብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንኣኻ ንኣምላኽና ክንውድስን ዘይምቁራጽ ኩሉ ሳዕ ከነመስግን ብርሃን ኣበና ህዝቢ እውን ንኣኻ ይውድሱ ኣለዉ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሰ ሩሕ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቲ ዘምጽኦ መሓስም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጨነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ ተሕዊ፣ ነቶም ኣብ ጹር ማእሰርቲ ዘለዉ ምስኣቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ዝኺኑ ዝናዞም፣ ነቶም ዝጻመዉ ድማ ብመስቀል ዝብጀዎም፣ ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስገኑኻ ንዓኻ ንውድስን ነመስግነካ ኣለና። ኣብ ማሕደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ትእዛዝካ ከም እንመላለስ ግበረና። ጎይታ ንኹሉ ንኣሽቱን ንዓበይትን ንመመሓደሩ ንህዝቡ ንጓሳ ንመጓሲኦም ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎሚን ኩሉ ሳዕን ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለትውልደ ትውልድ ዘእያሃል ለዓለም ዓለም። ኣሜን። ጸጋ እግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ይደሉ። አጽንኦ ህሊና ልብክሙ። ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ዘይርከብ ብርሃን ካብ ጸጋኻና ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመናዮ ዘድልየና ፈሊጡ ፍቓዱ ይህበና። ዘይምጥርጣር ክንጽውዕ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጎይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና። ኦ ጎይታ ንሕና ባሮትካ ነመስግነካ ኣሎና። ኦ ጎይታ ኢየሱስ ክርስቶስ ለመናና ስምዓና፣ ንኣባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ ንጸልማት ከኣ ሰኻዩ፣ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ፀሓይ ብምድሪ ፍታው ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻ ኢኻ። ንኩሉ ድማ በብዘለዮ ቀዲምካ ሓለኻ። ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላኸ ዘላዊ ዘይበርስን ዘይምርመርን እዩ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መሰንክር እዩ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸዓ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ኩሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእኸልና ኮንካ ድማ ዓረቅካና። ኦ ጎይታ፣ ነቶም ዝልመኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሰስ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለም ስማዕ፣ ንመበለት ኣጸናንዕ፣ ዘኽታማት ከኣ ተቐበል፣ ብሓጢኣት ንዝረኸሱ ምሕረትካ ኣንጽህ፣ ንዓሻ ለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። ወለኩለነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። አሜን። ጸጋሁ ለእግዚአብሔር ይሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ድኻ ኣድሓንካዮ፣ ብዘይተፈካ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ። እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘይቋረጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጎይታ ዘኣጋእዝቲ ብኣጎዴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ ዝተገልጸ ቃል ካብ ሓሮት ሓጢኣት ሓራ ዘውጻና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረዶምን ነቶም ርግርግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሉ ንግፉዓት ዝውከለሎም፣ ማዕረ መናን ጻድቃን ዝምስክረሎም፣ ንንጹሃን መደርዮም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ እታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ ኦ ጐይታ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘበቱ ለከ ስብሐት ወኤዘ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። ሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ቅረ በለልና። ጸሎትና ልመናና ዕጣንና መዝሙርና ተቐበለልና። ተቐቢልካ ድማ ንስኻ እትኸብረሉ፣ ንሕና ድማ ምሳኻ እንዕረቐሉ፣ ገጽካ እንሪኣሉ ግበረልና። ኣውደ ዓመትና ባርኸልና፣ ቀድሰልና። ከምቲ ንዓኻ መቓብር ዘይሓዘካ መይትካ ዘይተረፍካ፣ ንሕና ድማ መይትና ኣይንተርፍን ኢና እሞ፣ ኣብ ዳግማይ ምጽኣትካ፣ ኣብቲ ትጽውዓና፣ ኣብቲ ብድምጽኻ ተተንስኣና ድማ፣ ክብሪ ዘለዎ ትንሳኤ ክንትንስእ ንስኻ ሓግዘና። ኣሜን። ሕጂ እግዚኣብሔር ኣምላኽና ኣለና እናበልና ምዉታት ከይንህሉ እሞ፣ ካብ ምዉት ግብሪ ናብ ህያው ግብሪ፣ ካብ መገዲ ሞት ናብ መገዲ ህይወት ክንትንስእ ንስኻ ሓግዘና። ዓለም ከይትዕሽወና፣ ስጋ ከይተደናግረና፣ ኣለኹ እናበልና ድማ ካልእ ነገር ከይመጸና ኣምላኽናን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ርድኣና፣ ሓይሊ ሃበና፣ ካብ ምውዳቕና ተንስኣና፣ ጎደለና መላኣልና፣ ረሓቕና ኣቕርበና፣ ተጋገና ኣርመና። እዚ ትንሳኤ እዚ ድማ ናብ ሰማይ እንጥምተሉ፣ ዓይነ ልቡናና ዝበርሓሉ፣ ዘለኣለማዊ ነገር እናፍቐሉ ግበረልና። ንዓመታ ከምዚ እዋን ድማ ኩሉ ነገር ተቐይሩ፣ ተኣኪብና ብሓባር ንዓኻ እነምልኸሉ፣ ንዓኻ እነመስግነሉ ግዜ ግበረልና። እዚ ብዓለምና ውሪዱ ዘሎ ሕማም ድማ ንስኻ ቀንጥጠልና። ዝውሰድ ዘሎ መድሃኒት፣ መድሃኒት ይኹን በለልና። እተን ዘይበጽሐን ድኻታት ሃገራት ድማ ክበጽሐን ኣምላኽና፣ ነተን መድሃኒት ዘፍርያ ንስኻ ሓይሊ ሃበልና። ነዚ ብሃገርናን ኣብ ከባቢናን ንሪኦ ዘለና ውግእን ወረ ውግእን፣ ብርሰትን ሞትን ህይወትን ዕንወትን ሕማቕ ነገርን ድማ እግዚኣብሔር ኣምላኽና ንስኻ ቁረልና፣ ይኣኽለኩም በለና። ኩሉ ኲናት ዝፈጠሮ እዩ፣ ወለዶ ኢና ንሪኦ ዘለና እሞ፣ ኲናት የዕሪፍካ ሰላም ሃበና። ውግእን ወረ ውግእን የህድኣልና። ናትካ ሰላም ይጥዕም እሞ ሰላምካ ሃበና። ከምቲ ንሃዋርያት ኣብ ቤት ተዓጽዮም ከለዉ፣ ሰላም ንዓኻትኩም ኢልካ፣ ሓዘኖም ናብ ሓጎስ፣ ፍርሓቶም ናብ ትብዓት፣ ጥርጥሮም ናብ ጽንዓት ዝለወጥካ፣ ንዓና ድማ እቲ ሰላም እቲ ሃበና። እቲ ሰላም እቲ ሃበና። ቅዱስ እግዚኣብሔር ኣምላኽና፣ ነፍሳተ ኣግብርቲከ ወኣእማቲከ፣ ገብረ ህይወት፣ ተወልደ ብርሃን፣ ገብረ ኣብ፣ ወለተ ሚካኤል፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ሓሚሞም ዘለዉ ፈውሰልና። ጨኒቖም ዘለዉ ርህወሎም። ጸሚኦም ዘለዉ ንስዓዮም። ስጋብ ነፍሲ ዝተኣስሩ ፍትሓዮም። ፋሕ ዝበለ ኣክቦም። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም፣ ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና። ዝገሹ ድማ ደሓን ምለሰልና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ኣምላክ ኣሜን። ኩልኹም ህዝበ ክርስቲያን ነዚ ቅድስት ቤተ ክርስቲያን ትህቦ ናይ ስብሐተ ነግህ ኣገልግሎት፣ ከምኡውን ናይ ሰሙነ በዓለ ፋሲካ ኣብ ዘዘለኹሞ ኮንኩም ትከታተልዎ ዘለኹም ቅድስት ቤተ ክርስቲያን ሴተ ጻድቃን ዓስበ ትሑታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጭንቂ፣ ኣብ ሽግር ንዘለዉ ሰላም፣ ራህዋ፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ ሓዘን ንዘለኹም ከኣ ናዛዜ ሕዙናን መጽንኤ ርሱኣን እግዚኣብሔር ይደብስኩምን የጽንዕኩምን። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሰብ ካብ ኣፍ እግዚኣብሔር ብዝወጽእ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ምእንትዚ ንበረኸት፣ ንህይወት፣ ንመጸናንዒ፣ ንተስፋ ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦና ኣበይ ቀሺ ወልደ ትንሳኤ ቀድም ኣቢሎም ዘንበብዎ ቅዱስ ወንጌል፣ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 24 ካብ 1 ክሳብ 12። ምናልባት እቶም ድንጉይ ኢልና ዝኣተና ዝሓለፈና ካልኣይ ግዜ ከንብቦ እየ። ወንጌል ሉቃስ ምዕራፍ 24 ካብ 1 ክሳብ 12። በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን ኣንጊሄን ናብቲ መቓብር መጻ። እቲ እምኒ ኸኣ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከኣ ስጋ ጐይታ ኢየሱስ ኣይረኸባን። ኮነ ድማ፣ ብዛዕባ እዚ ክግረማ ከለዋ፣ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚኤን ደው በሉ። ፈሪሄን ገጸን ናብ ምድሪ ምስ ኣድነና ኸኣ ንሳቶም፣ "ንምንታይ ከ ነቲ ህያው ኣብ ማእከል ሙታን ትደልዮ ኣለኽን? ንሱስ ተንሲኡ ኣብዚ የሎን። ነቲ ኣብ ገሊላ ኸሎ ወዲ ሰብ ኣብ ኢድ ሓጥኣን ክወሃብን ክቕተልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝተነግረክን ዘክርኦ" በልወን። ነቲ ዘረብኡ ኸኣ ዘከራኦ። ካብቲ መቓብር ተመሊሰን ድማ እዚ ኹሉ ነቶም 11ን ነቶም ካልኦት ኩሎምን ነገርኦም። እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታቶምን ካልኦት ኣንስቲ እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቓብር ጐየየ። ድንይ እንተበለ ኸኣ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመ ድማ ተመልሰ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል፣ በለ ጐይታ ንደቀ መዛሙርቱ። ስለምንታይ ከ ነቲ ህያው ኣብ ማእከል ሙታን ትደልዮ ኣለኽን? ስለ ቃላቱ እግዚኣብሔር ዝተመስገነ ይኹን። ወንጌል ሉቃስ ምዕራፍ 24 ቁጽሪ 5፣ ስለምንታይ ከ ነቲ ህያው ኣብ ማእከል ሙታን ትደልዮ ኣለኽን? ነቲ ዝበለክን ዘክርኦ። ኣቐዲሙ ድሕሪ ሰለስተ መዓልቲ ክትንስእ ገሊላ ኸኣ ክቕድመኩም እየ ኢሉ፣ ነቲ ዝበለክን ቃል ዘክርኦ። ስለምንታይ ከ ነቲ ህያው ኣብ ማእከል ሙታን ትደልዮ? እዚ ቅድሚ 2000 ዓመት ነተን ቅዱሳት ኣንስቲ ዝተነግረን እዩ። ሎሚ ኸኣ ንዓይን ንዓኻትኩምን፣ ንዓይን ንዓኻትክንን፣ ንዓይን ንዓኻን፣ ንዓይን ንዓኽን፣ ስለምንታይ ነቲ ህያው ኣብ ማእከል ሙታን ትደልዮ? እግዚኣብሔር ዘስተውዕሎ ኣእምሮ ይሃበና። ስለዚ ንህያው ኣብ ማእከል ሙታን ምድላይ ማለት እንታይ ማለት እዩ? ኣብ መቓብር ክጸንሐን ተገኒዙ ክጸንሐን እንድሕር ኮይኑ፣ እቲ ንዕኡ ምስዓበን ንዕኡ ምውካለን እውን ብላሽ እዩ። ኣብ ትንቢት ኢሳያስ ምዕራፍ 5 ቁጽሪ 20፣ እቶም ነቲ እከይሲ ሰናይ፣ ነቲ ሰናይ ከኣ እከይ ዝብሉ፣ ንጸልማት ብርሃን፣ ንብርሃን ድማ ጸልማት ዝገብርዎ፣ ንመሪርሲ ጥዑም፣ ንጥዑም እውን መሪር ዝገብርዎ ወይለኦም። እቶም ኣብ ቅድሚ ኣዒንቶም ጠቢባን ብርእሶም ከኣ መስተውዓልቲ ዝኾኑ ወይለኦም። ኩሉ ግዜ ነገራት እንድሕር ተገላቢጡ ክሰምር ወይ ክቐንዕ ኣይክእልን እዩ። ቅድሚት ዝኸውን ንድሕሪት፣ ድሕሪት ዝኸውን ንቕድሚት እንድሕር ጌርካዮ ክሰልጥ ኣይክእልን እዩ። ስለምንታይ? ነቲ ህያው ኣብ ማእከል ሙታን ትደልዮ እዩ። ካብ መሰረቱ እቲ ውድቀት ክመጽእ ከሎ እውን እዚኣ ነይራ እታ ጸገም እዩ። ነቲ ካብ ኣምላኽ ዝተረኽበ ምኽሪ፣ ነቲ ካብ ኣምላኽ ዝተረኽበ ዝተዋህበ ትእዛዝ፣ ነቲ ካብ ኣምላኽ ዝተረኽበ ህይወት፣ ነቲ ካብ ኣምላኽ ዝተረኽበ በረኸት፣ ነቲ ካብ ኣምላኽ ዝተረኽበ ስልጣን ገዲፍካ፣ ካብ ካልእ ዋና ስልጣን ዘይኮነ፣ ምስ ዲያብሎስ ክዘራረቡ ምስ ጀመሩ፣ ናይ ዲያብሎስ ምኽሪ ክሰምዑ ምስ ጀመሩ፣ ነቲ ኣምላኽ ዝሃቦም ትእዛዝ ገዲፎም ናይ ዲያብሎስ ትእዛዝ ምኽሪ ምስ ተግበሩ፣ ሽዑ እዩ እቲ ውድቀት፣ ሽዑ እዩ እቲ ሞት ዝመጸ እዩ። ስለዚ ኸኣ እዩ እቶም መላእኽቲ ኣምላኽ፣ ስለምንታይ ከ ነቲ ህያው ኣብ ማእከል ሙታን ትደልይዎ? ሎሚ ቅድስቲ ቤተ ክርስቲያን ነዚ ረቡዕ እዚ ኣልኣዛር ኢላ እያ ተብዕሎ ኢሉ። ነልኣዛር ንዝክረሉ ምኽንያት እቲ ጐይታ የሱስ ክርስቶስ ኣብ ኣልኣዛር ዝገበሮ፣ ቅድሚኡ ይኹን ድሕሪኡ፣ ከምቲ ነልኣዛር ዝተገብረሉ ፍጡር የለን። ብርግጽ ካብ ሞት ጐይታ ኹን ደቀ መዛሙርቱ ነቢያት ካብ ሞት ዘተንስእዎም ኣለዉ። ናይ ኣልኣዛር ግን ድሕሪ መቓብር ድሕሪ ኣርባዕተ መዓልቲ እዩ። እቲ ህይወት ናይዛ ስድራ ቤት ናይ ቢታንያ፣ ናይ ኣልኣዛርን ናይ ማርያን ናይ ማርታን ብቕድስና ይነብሩ ከም ዝነበሩ፣ ብቕድስና እውን ብድሕሪኡ እውን ብቕድስና ህይወቶም ከም ዝወድእዎ፣ ቅዱሳን ስድራ ቤት ተባሂሎም ይጽውዑ እዩ። ስለዚ እቲ ኣብ ኣልኣዛር፣ ኣብ ማርያን ኣብ ማርታን ዝተገብረ ኣገልግሎት ናይ ጐይታና ኢየሱስ ክርስቶስ፣ ንኹሉ መምሃሪ ክኸውን ምእንቲ። ስለዚ እቲ ስለምንታይ ነቲ ህያው ኣብ ማእከል ሙታን ትደልይኦ ኣለኽን? ብዙሕ ግዜ ማርታ ምስ ጐይታና የሱስ ክርስቶስ ክትዘራረብ ከላ፣ ንሱ ብዛዕባ ሰማያዊ ይዛረባ፣ ንሳ ብዛዕባ ምድራዊ። እሱ ብዛዕባ ኣምላኽ ይዛረባ፣ ንሳ ብዛዕባ ሰብ ትምልሰሉ ነይሩ። ኣብ ኩሉ ህይወትና ነዚ ከነስተውዕለሉ፣ ኣልኣዛር ምስ ተንስአ፣ እንቋዕ ሓጎሰካ፣ እንቋዕ ናብዚ ኣብቅዓካ ክበሃል ይግብኦ ነይሩ እዩ። ጐይታ ምስ ኣተንስኦ፣ እቲ ኣብ ልዕሊኡ ዝመጸ ጉዳይ እንተርኢናዮ ግን፣ ማሕበር ኣይሁድ እንደገና ክቕተል እዮም ወሲኖም። እግዚኣብሔር ዘስተውዕሎ ኣእምሮ ይሃበና። ስለምንታይ ነቲ ህያው ኣብ ማእከል ሙታን ትደልይኦ ኣለኽን? እቲ ንኣይሁድ ክቐትልዎ ዝደለይሉ ምኽንያት ብዛዕባ ጐይታ የሱስ ክርስቶስ ከይምስክር እሞ፣ ሰብ ከኣ ንጐይታ የሱስ ክርስቶስ ንኸይስዕቦ ንኸይኣምኖ እዩ። እዚ ስለ ዝገበሩ፣ ነልኣዛር እንተቐተልዎ እውን፣ ነልኣዛር ዘተንስአ መተንስኢ ምስኡ ስለ ዘሎ፣ ብላሽ ክደኽሙ እንተዘይኮይኑ ክሰልጦም ኣይክእልን። ስለዚ ኣልኣዛር፣ ኣብ ወንጌል ዮሃንስ ምዕራፍ 12 ካብ 9 ጀሚሩ፣ ድሕሪ እዚ ካብ ኣይሁድ ብዙሓት ሰብ ኢየሱስ ኣብኡ ምህላዉ ፈሊጦም መጹ። ነቲ ካብ ሙታን ዘተንስኦ ኣልኣዛር እውን ክርእዩ እምበር፣ ምእንቲ ኢየሱስ ጥራይ ኢሎም ኣይኮኑን ዝመጹ። ብዙሓት ኣይሁድ ብምኽንያት ኣልኣዛር እናኸዱ ብኢየሱስ ይኣምኑ ነበሩ እሞ፣ ሊቃውንቲ ካህናት ንኣልኣዛር ድማ ክቐትልዎ ተማኸሩ። ኣልኣዛር ኣብ ምንታይ ወዓለ? ኣልኣዛር ኣብ ምንታይ ወዓለ? ኣልኣዛር ብህይወቱ፣ ብሞቱ፣ ብትንሳኤኡ ንእግዚኣብሔር ስለ ዝመስከረ፣ ህይወት ኣብዚ እንሀለ ካብ ሞት ዘተንስኣኒ ድሕሪ ኣርባዕተ መዓልቲ ዘተንስኣኒ መተንስኢ ኣብዚ እንሀለኩም፣ መድሓኒ ኣብዚ እንሀለኩም፣ ተበጃዊ ኣብዚ እንሀለኩም ስለ ዝበለ፣ ብርሃን ስለ ዝሰበኸ፣ ኣልኣዛር ስለምንታይ ንሞት ትፍረድ? ስለምንታይ ከ ነቲ ህያው ኣብ ማእኸል ሙታን ትደልይዎ ኣለኹም? ቁጽሪ 10ን 11፣ ብዙሓት ኣይሁድ ብምኽንያት ኣልኣዛር እናኸዱ ብኢየሱስ ይኣምኑ ነበሩ። እወ፣ ነቲ ግብረይ ርኢኹም እመኑ፣ ንዓይ እንደ ዘይኣመንኩም ነቲ ግብረይ እመኑ ኢሉ። ኣልኣዛር ውጻእ ኢሉ ከተንስእ ፈቲሕኩም ስደድዎ ክብል ስለ ዝረኣይዎ፣ እዚ እቲ መተንስኢ እዩ፣ እዚ እቲ መድሓኒ እዩ፣ እዚ እቲ ተበጃዊ እዩ፣ ነቢያት ብዛዕባኡ ዝተነበዩ እዚ እዩ ኢሎም ብዙሓት ብምኽንያት ምትንሳእ ኣልኣዛር ንጎይታ የሱስ ክርስቶስ ፍጹም ኣምላኽ ፍጹም ሰብ ኢሎም መድሓኒ ኢሎም ኣመንዎ፣ ይኣምንዎ ኸዓ ነበሩ እዩ። ስለዚ ምስቶም ዝኣምኑ፣ ጭብጢ ሒዞም ዝኣምኑ ተነሲሕካ ምእማን ዝግባእ ነበረ። ኣነ ዝበልክዎ እንተዘይኮይኑ፣ ኣነ ዝደልዮ እንተዘይኮይኑ ዝብል ሰይጣናውን ምድራውን ሓሳብ። ስለዚ ብዛዕባ ጎይታ የሱስ ክርስቶስ ሓቂ ከይፈልጡ እሞ ሰባት ከይኣምኑ ምእንቲ፣ ናብቲ ብርሃን ከይመጹ ምእንቲ ኣልኣዛር ክቕተል ኣለዎ እዩ። ከም ኣተሓሳስባ ሰብ፣ ገማልኤል ዝበሃል ንሃዋርያት ምስ ሓዝዎም፣ ናይ ሰብ እንተኾይኑ ባዕሉ ክጠፍኣልኩም እዩ፣ ናይ ኣምላኽ እንተኾይኑ ኸዓ ከተጥፍእዎ ኣይትኽእልን እዩ። ታሪኾም ከበላሽዉ፣ ህይወቶም ከርክሱ እንተዘይኮይኑ፣ ንኣልኣዛር ክቐትልዎ ስልጣን የብሎምን። እንተቐተልዎ እውን፣ እቲ መተንስኢ ንሙታን ዘተንስእ ጎይታ፣ እቲ ትማሊ ዘተንስኦ ምስኡ ኣሎ፣ ከተንስኦ እዩ። ስለዚ ሕማቕ ታሪኽ፣ ሕማቕ ሽም ገዲፎም ጥራይ እዮም ክሓልፉ እዩ። ስለዚ ኸዓ እቲ ቅዱስ ጽሑፍ፣ ስለምንታይ ከ ነቲ ህያው ኣብ ማእኸል ሙታን፣ ንጽድቂ ኣብ ማእኸል ሓጢኣት ከይንደልዮ፣ ንጽልኢ ኣብ ማእኸል ፍቕሪ ከይንደልዮ፣ ንፍቕሪ ኣብ ጽልኢ ከይንደልዮ፣ ነቲ ሰማያዊ ኣብ ምድሪ ከይንደልዮ፣ ነቲ ናይ ኣምላኽ ካብ ካልእ ከይንደልዮ ምእንቲ፣ ስለምንታይ ነቲ ህያው ኣብ ማእኸል ሙታን ትደልዮ? እቲ ህያው ኣብ ማእከል ህያዋን፣ ኣብ ማእከል ህያዋን መላእኽቲ፣ ኣብ ማእከል ህያዋን ኣብን ወልድን መንፈስ ቅዱስን እዩ ክርከብ እምበር፣ እቲ ህያው ኣብ ማእከል ሙታን ኣይክርከብን እዩ። ይትረፍ ዶ ጎይታናን መድሓኒናን የሱስ ክርስቶስ ሲ ናይ ነፍሲ ወከፍ ነፍሲ እውን ኣብ መቓብር ምስ ስጋ ኣይትርከብን። እታ ህያው ኣብ ናይ ህያው ቦታ፣ ጻድቕ ትኹን ሓጥእ፣ እታ ህያው ኣብቲ ናይ ህያዋን ቦታ እያ ትርከብ። ስለዚ ነየናይ ኣበይ ክንደልዮ ከም ዘለና ኣእምሮና ምስትውዓል ክህቦ እሞ፣ ነየን ኣበይ ክንደልዮ ከም ዘለና ንዓና ዝተዋህበ ዓብዪ ትምህርቲ እዩ። ኣይሁድ ንመን ክፈትሓልኩም ምስ በሎም ጲላጦስ፣ ንበርባን ፍትሓዮ እዩ። ንበርባን ኣጸቢቖም እዮም ዝፈልጥዎ። በርባን ግና ኢሎም እቶም ወንጌላዊ ቀሚጦሞ ከም ዘለዉ፣ ብምብዓድ ከተማን ብቕትለት ሰብን ኣብ ቤት ማእሰርቲ ዝነበረ ሰብ እዩ። ስለዚ ነቲ ንጹህ ንሞት የሕሊፍካ ሃቦ፣ ነቲ ገበነኛ፣ ነቲ ብምብዓድ ከተማን ብቕትለት ሰብን ሰብ ዘሸግር ዝነበረ ኸዓ ካልኣይ ግዜ ሰብ ከሸግር ምእንቲ፣ ካልኣይ ግዜ ገበን ክፈጽም ምእንቲ፣ ብዘይ ገለ ዕዳ ካብ ቤት ማእሰርቲ ኣውጺኦም። ስለዚ ስለምንታይ ከ ነቲ ህያው ኣብ ማእኸል ሙታን ትደልዮ? ኣብ ህይወትና ምድራውን ሰማያውን ሓላፍን ነባርን ኣካላት ኣለውና እዩ። ሕጂ እውን ንዓና ነቲ ጽባሕ ንገድፎ ስጋ፣ ነቲ ጽባሕ ዝምሽምሽ ስጋ፣ ነቲ ጽባሕ ኣብ ደቓይቕ ፍልሖ ዘማስንዎ፣ ባልዕ ዘባላሽዎ ስጋ ዘይኮነስ፣ ናብታ ህያው ዝኾነት ነፍስና፣ ናብታ ኣብ ቅድሚ ኣምላኽ ትቐርብ ነፍስና፣ ካብ ቅድሚ ኣምላኽ ውሳኔ ትጽበ ነፍስና፣ ናብኡ ክጥምት ምእንቲ፣ ንስኻትኩም ካብቲ ህያውን ንዘለኣለም ዝነብር ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኮንኩም ከም ብሓድሽ ዝተወለድኩም እዩ። ስለዚ ንሕና ህያዋን ኢና፣ ደቂ ህያው ኣምላኽ ህያዋን ኢና። ምንም እኳ ነፍሲ ከምቲ ስራሕ እግዚኣብሔር እንደ ዘይገበረት፣ እንደ ዘይተመላለሰት፣ ትመውት ነፍሲ ግን የብልናን። ብርግጽ እዩ፣ ፍቓድ እግዚኣብሔር እንተ ዘይገይራ፣ ናብ ናይ ዘለኣለም ኩነኔ፣ ናብ ናይ ዘለኣለም ስቓይ እያ ትኸይድ። እዚ ከኣ ዘለኣለማዊ እዩ። ስለዚ ኣብ ውሽጥና ዘይትመውት ነፍሲ ከም ዘላትና፣ ቅድስት ቤተ ክርስቲያን ኣብ መክንዮ ኩሉ ግዜ ኣቦታትና ኣብ ውሽጥና ዘይትመውት ነፍሲ ከም ዘላትና ንኣምን እናበሉ። ስለዚ ህዝበ እግዚኣብሔር ሎሚ እዚ ንሪኦ ዘለና ዓለም ክሓልፍ እዩ፣ ዘይሓልፍ ዓለም ግን ንጽበ ኣለና። እዚ ጸይርናዮ ዘለና ስጋ ትማስን እዩ፣ ዘይትማስን ነፍሲ ግን ኣላትና። ስለዚ ምርጫና፣ እቲ መልእኽቲ እቶም መላእኽቲ ዝበልወን ሎሚ ንዓና፣ ምርጫና ናብቲ ጽባሕ ንገድፎ ዘይኮነስ ናብቲ ጽባሕ ንኸዶ። ናብቲ ጽባሕ ዝምሽምሽ ዝበላሾ ዘይኮነ፣ ናብቲ ዘይምሽምሽን ህያውን ዝኾነ ክንጥምት ምእንቲ። ስለዚ ኸኣ እዩ ቅዱስ ጽሑፍ፣ ልብኻ ኣብ ዘለዎ መዝገብካ ይህሉ እዩ እሞ፣ ልብኻ ኣብ ሰማያት ምእንቲ ክትከውንሲ፣ መዝገብኩም ኣብ ሰማያት ግበርዎ እዩ። መዝገብ ጸሎት፣ መዝገብ ጾም፣ መዝገብ ስግደት፣ መዝገብ ንስሓ፣ መዝገብ ፍቕሪ፣ መዝገብ ትሕትና፣ መዝገብ ቅድስና ምእንቲ ክህልወና ምእንቲ፣ ክልተ መዛግብቲ ከም ዘሎ፣ እቲ መዝገብ ግን ኣብቲ ዝበላሾ ወይ ኣብቲ ዘይበላሾ፣ ኣብቲ ሓላፊ ወይ ኣብቲ ነባሪ፣ ኣበይ ክንገብሮ ከም ዝግብኣና ንዓና ብንጹር የረድኣና። ሃዋርያ ቅዱስ ጴጥሮስ ኣብ ካልኣይ መልእኽቱ፣ ነዚ ኩሉ ክገልጽ ከሎ፣ ካብ ቁጽሪ 8 ከንብቦ እየ፣ ምዕራፍ 3፣ ግናኸ ኣቱም ፍቁራተይ፣ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት እውን ከም ሓንቲ ዓመት ምዃና፣ እዛ ሓንቲ ነገር እዚኣ ኣይትሰወርኩም። ጐይታስ ኵላቶም ናብ ንስሓ ኽበጽሑ እምበር፣ ሓደ እኳ ኽጠፍእ ዘይፈቱ ስለ ዝዀነ፣ ምእንታኻትኩም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም፣ ንተስፍኡ ኣየደንጉዮን እዩ። ፍቓድ ኣምላኽ ምፍላጥ፣ ኣምላኽ ነፍሲ ወከፍ ተነሲሑ ናብ ህይወት ክመጽእ እምበር፣ ሓንቲ ነፍሲ ክትጠፍእ ኣይፈቱን እዩ። ምእንቲ እዚ ኸኣ ይዕገስ ክሳብ ንንሳሕ። ኣምላኽ ክዕገስ ከሎ ግን፣ ዝድንጉ ዝመስሎም፣ ዘይመጽእ ዝመስሎም ብዙሓት ከም ዘለዉ ኣጠንቂቑ፣ ከምኣቶም ክንከውን ከም ዘይብልና፣ ኣምላኽ ንተስፍኡ ከም ዘየደንጉዮ ይገልጸልና ኣሎ። መዓልቲ ጐይታ ግና ከም ሰራቒ ዀይና ኽትመጽእ እያ። ብኣኣ ሰማያት ጥዋዕዋዕ እናበለ ኽሓልፍ፣ ፍጥረት ሰማይ ብረስኒ ኽመክኽ፣ ምድርን ኣብኡ ዘሎ ዅሉ ግብርታትን ክነድድ እዩ። ደጊም እዚ ዅሉ ዝፈላለ ኻብ ኰነ፣ ስሊኡ ሰማያት ብሓዊ መኺኹ፣ ዝፈላለየ ፍጥረት ሰማይ ከኣ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምን እናተቀላጠፍኩምን፣ ብቕዱስ ንብረትን ብፍርሃት እግዚኣብሄርን ከመይ ክትኰኑ እዩ ዝግብኣኩም? ከመይ ክንከውን እዩ ዝግብኣና? ነቲ ህያው ኣብ ማእከል ህያዋን ክንደልዮ፣ ነቶም ምዉታን ከኣ ምስ ምዉታን ከይንህሉ፣ ኣብ ምዉት ግብሪ ከይንህሉ፣ ካብቶም ምዉታን ከኣ ብግብሪ ትንሳኤ ክንትስእ ምእንቲ፣ ከመይ ዝበሉ ሰባት ክትኰኑ እዩ ዝግብኣኩም? ከመይ ዝመሰሉ ሰባት ክንከውን እዩ ዝግብኣና እዩ። ስለዚ ንሕና ግና ኢሉ፣ ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያትን ሓድሽ ምድርን ንጽበ ኣሎና። እዚ ዘለናዮ ህይወት ጥራይ ዘይኮነ፣ እዚ ዘለናዮ ህይወት ዓለም እውን እንታይ ክኸውን እዩ? ክማስን እዩ፣ ክሓልፍ እዩ። ስለዚ ጽድቂ ዝነብረሉ ሓድሽ ሰማይ፣ ሓድሽ ምድሪ ንጽበ ኣለና። ስለዚ ኸኣ እዩ፣ ስለምንታይ ነቲ ህያው ኣብ ማእኸል ሙታን ትደልዮ? ስለዚ እቲ እምነት እውን የለን ማለት፣ ምስቲ ኩሉ ጉየአን፣ ምስቲ ኩሉ ባህገን፣ ምስቲ ኩሉ ድልየተን ምስትውዓል እንድሕር ዘየልዩ፣ ኣብ መቓብር ተጠቕሊሉ ክጸንሐን እንድሕር ዝጽበያ ሃልየን፣ ንዕኡ ምእማነን ንዕኡ ምስዓበን እውን ብላሽ እዩ። ምኽንያቱ ንባዕሉ ህይወት እንድሕር ዘይብሉ፣ ንባዕሉ እንተ ዘይተንሲኡ ንዓተን እንታይ ክገብረለን? ስለዚ ንሕና ግና ሓድሽ ሰማይ፣ ከምቲ ተስፍኡ ሓድሽ ሰማይ፣ ሓድሽ ምድሪ፣ ጽድቂ ዝነብረሉ ሓድሽ ሰማይ፣ ሓድሽ ምድሪ ንጽበ ኣለና። ስለዚ ኸኣ ኣቱም ፍቁራተይ፣ ነዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ኣብ ቅድሚ እቲ ህያው ብዘይ መንቅብን ብዘይ ነውርን ክትህልዉ ተጋደሉ። ከምቲ እቲ ፍቁር ሓውና ድማ በቲ እተዋህቦ ጥበብ ዝጸሓፈሎም፣ ነቲ ትዕግስቲ ጐይታና ንምድሓንኩም ቁጸርዎ። ነቲ ትዕግስቲ ጐይታ ንምድሓንኩም፣ ኣነ ክንሳሕ ይጽበየኒ ኣሎ ኣምላኸይ። ኣነ ኣብቲ ህይወት ክበጽሕ ኣምላኸይ ይጽበየኒ ኣሎ። ኣነ ኣብ ቅዱስ ቁርባን በጺሐ ህይወት ክረክብ ይጽበየኒ ኣሎ ኣምላኽ፣ ንህይወተይ ይጽበየኒ። ነቲ ትዕግስቲ ኣምላኽ ንምንታይ? ንምድሓንኩም ቁጸርዎ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ሎሚ ቅድስት ቤተ ክርስቲያን እትዝክሮ ኣልኣዛር፣ ሊቃነ ካህናት ንሞት እንተፈረድዎ እኳ፣ እቲ ህያው ምስኡ ስለ ዘሎ፣ ምስቲ ህያው ጠቢቑ ስለ ዘሎ፣ ክትንክፍዎ ኣይከኣሉን። ኣብ ቆጵሮስ ኤጲስቆጶስ ኮይኑ 40 ዓመት ንቤተ ክርስቲያን መሪሑ፣ ድሕሪ ትንሳኤኡ ኣብ በዓለ መንፈስ ቅዱስ ምስ ኣቦታትና ሃዋርያት ምስቶም 120 ቤተሰብ ጸጋ መንፈስ ቅዱስ ተቐቢሉ፣ ናይ ቆጵሮስ ኤጲስቆጶስ ኮይኑ 40 ዓመት ንቤተ ክርስቲያን፣ ንህዝቡ፣ ንኣምላኹ ኣገልጊሉ፣ ነዚ መሬት እዚ ብኽብሪ ዝሓደጎ፣ ናብቲ ናይ ዘለኣለም ህይወት ብኽብሪ ዝኣተወ ቅዱስ ናይ ኣምላኽ ሰብ እዩ። በዚ ምኽንያት እዚ ኸኣ ነዚ ረቡዕ እዚ ኣልኣዛር ኢላ ሰይማቶ። እሞ ህዝበ እግዚኣብሔር፣ ኩሉ ግዜ ኣብ መዓልታዊ ህይወትና ክንጥንቀቕ፣ ነቲ ህያው ኣብ ማእኸል ሞት ከይንደልዮ፣ ኣብ ማእኸል ምዉታን ከይንደልዮ፣ ነቲ ህይወት ኣብ ሞት ከይንደልዮ፣ ነቲ ፍቕሪ ኣብ ጽልኢ ከይንደልዮ፣ ካብ ጽልኢ ከይንደልዮ፣ ነቲ ሓቂ ካብ ሓሶት ከይንደልዮ፣ ነቲ ነባሪ ኣብቲ ሓላፊ ከይንደልዮ ምእንቲ፣ ሎሚ ንዓይን ንዓኻትኩምን ስለምንታይ ነቲ ህያው ኣብ ማእኸል ሙታን ትደልይዎ? ጽድቂ ዝጸልእ ሰብ የለን። ጽድቂ ዝጸልእ ሰብ የለን። ብዙሓት ከም ዝዓዩ፣ ዓስቢ ክንረክብ ኢሎም ከም ዝዓዩ፣ ዕዮ ብዙሕ ዓይነት ከም ዝኾነ፣ ሃዋርያ ቅዱስ ጳውሎስ ናብ ቆሮንቶስ ኣብ ዝጸሓፎ ኣብ ቀዳማይ መልእኽቱ፣ እቶም ዝዓዩ፣ ዓስቢ ክረኽቡ ኢሎም ዝዓዩ ብዙሓት ከም ዝኾኑ ገሊጽልና ኣሎ እዩ። እዚ ዕዮ እዚ ኸኣ፣ እቲ ዝዓየናዮ ዕዮ ብሓዊ እዩ ዝፍተን እዩ። ብሓዊ እንድሕር ተፈቲኑ፣ እቲ ብሓዊ ዘይሓለፈ ኩሉ ክነድድ እዩ ኢሉ። እቲ ዓስቡ ዝነደዶ ኸኣ ኣብ ቅድሚ እግዚኣብሔር ዋላ ሓንቲ ዝረኽቦ ሓለፋ የለን እዩ። ቀዳማይ ጴጥሮስ ምዕራፍ 3 ቁጽሪ 10 ክሳብ 15 ጀሚሩ፣ ብዘይ እቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ፣ ሓደ ካልእ ከኣ ኣብ ልዕሊኡ ይሃንጽ። ነፍሲ ወከፍ ከመይ ገይሩ ከም ዝሃንጽ ይጠንቀቕ። ስለዚ ዓቢ ስራሕ ክሰርሓ እየን ዝኸዳ ነይረን። እቲ ዝሰርሕ ግን፣ እቲ ዝሃንጽ ግን ከመይ ገይሩ ክሃንጽ ድልየት ኣለዎ፣ ይሃንጽ ኣሎ። ከመይ ገይሩ ከም ዝሃንጽ ይጠንቀቕ እዩ። ንዓና ዝተዋህበ መልእኽቲ እዩ። ሓደ እኳ ኣብ ልዕሊ እዛ መሰረት እዚኣ ወርቂ፣ ብሩር፣ ክቡር እምኒ፣ ዕንጸይቲ፣ ሳዕሪ ወይስ ሓሰር እንተሰርሐ፣ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ። ግብሪ ነፍሲ ወከፍ ክገሃድ እዩ። ንግብሪ ነፍሲ ወከፍ ከኣ ከመይ ምዃኑ እቲ ሓዊ ክፍትኖ እዩ። ሰብ እቲ ኣብ ልዕሊኡ እተሃንጸ ዕዮ እንተጸንዓሉ፣ ዓስቡ ክቕበል እዩ፣ እቲ ዕዩኡ ዝነደዶ ግና ወይልኡ እዩ። እግዚኣብሔር ዘስተውዕል ኣእምሮ ይሃበና። እቶም ዝሃንጹ ሽዱሽተ ከፊልዎም ኣሎ፣ ብወርቂ፣ ብብሩር፣ ብኽቡር እምኒ፣ ብሳዕሪ፣ ብሓሰር፣ ብዕንጸይቲ። እዚኦም ሽዱሽቲኦም ዓስቢ ክረኽቡ ኢሎም ዝዓዩ እዮም። ስለዚ እቲ ዕዮ ክፍተን ክሓልፍ ከሎ በቲ ሓዊ ምስ ሓለፈ፣ እቲ ወርቂ በቲ ሓዊ ምስ ሓለፈ እናተኾልዐ ይኸይድ። እቲ ብሩር በቲ ሓዊ ክሓልፍ ከሎ እናተኾልዐ ይኸይድ። እቲ ክቡር እምኒ በቲ ሓዊ ክሓልፍ ከሎ እናተኾልዐ ይኸይድ። እቲ ዕንጨቲ በቲ ሓዊ ክሓልፍ ምስ መጸ ነዲዱ ይተርፍ። እቲ ሳዕሪ በቲ ሓዊ ክሓልፍ ኢሉ ምስ መጸ ነዲዱ ይተርፍ። እቲ ሓሰር በቲ ሓዊ ክሓልፍ ኢሉ ምስ መጸ ነዲዱ ይተርፍ። ዕዩኡ ዝጸንዓሉ፣ ኣብ መሰረት ኣብ ህይወት ሃኒጹ ዕዩኡ ዝጸንዓሉ ሰብ ብፁዕ እዩ። ስለዚ ሎሚ ስለምንታይ ነቲ ህያው ኣብ ማእኸል ሙታን ትደልይዎ ኣለኹም ኢሉ ዘጠንቅቐና ዘሎ፣ ጽባሕ ዝፈርስ ስራሕ ከይንሰርሕ፣ ጽባሕ ብሓዊ ነዲዱ ዝጠፍእ። ምኽንያቱ እቲ ዕዩኡ ዝነደዶ ሰብ ወይልኡ ኢሉ። እዚ ዓየ ኢልና ከይነበርክቶ፣ እቲ ዕዮ እቲ ሓዊ እንድሕር በሊዕዎ፣ ብዘይ ዕዮ ኸኣ ዓስቢ የለን። ስለዚ ኣብ ወርቂ፣ ኣብ ብሩር፣ ኣብቲ ክቡር እምኒ ዓይና ዕዮና ክጸንዓልና፣ እቲ ዕዩኡ ኣብ መሰረት ሃኒጹ ዕዩኡ ዝጸንዓሉ ሰብ ብፁዕ እዩ፣ ብፅእና ኣለዎ። ኣብዚ ምድሪ እዚ ብፅእና ኣለዎ፣ ኣብቲ ዝመጽእ ኸኣ ዘለኣለማዊ ህይወት ኣለዎ ይብለና ኣሎ እሞ፣ ናይዚ ህይወት እዚ ተኻፈልቲ ክንከውን ቅዱስ ፍቓዱ ይኹነልና። ብሩኽ በዓለ ትንሳኤ ግበረልና። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተባረኸ ይኹን። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ደሙ ክቡር፣ ክቡር ቤዘወነ። በደሙ ክቡር፣ ክቡር ቤዘወነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። በደሙ ክቡር፣ ክቡር ቤዘወነ። በደሙ ክቡር፣ ክቡር ቤዘወነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። አቆበ ወርቅ ኃላፊ ዘተሣየጠነ። በደሙ ክቡር፣ ክቡር ዓዲግና። በደሙ ክቡር፣ ክቡር ዓዲግና። ብሓላፊ ወርቂ ኮነን ተሻይጥና። ብሓላፊ ወርቂ ኮነን ተሻይጥና። ብሓላፊ ነገር ኣይኮነን ተሻየጠና። ብሓላፊ ነገር ኣይኮነን ተሻየጠና። ብደሙ ክቡር፣ ክቡር ዓዲጉና። ብደሙ ክቡር፣ ክቡር ዓዲጉና። ብሓላፊ ወርቂ ኮነን ተሻይጥና። ብሓላፊ ወርቂ ኮነን ተሻይጥና። ብሓላፊ ወርቂ ኮነን ተሻይጥና። ብሓላፊ ወርቂ ኮነን። ናብ ኣምላኽ የማኹ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ ከንግሰካ፣ ነፍሰይ ኣምላኽ የማኹ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ ከንግሰካ፣ ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ፣ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ ንጉስ ኢኻ እሞ ከንግሰካ። ዝማሬና ዝማሬ መላእኽቲ እተቐበልካ ተቐበለልና። ዝማሬ መላእኽቲ እተሓጎስካ እግዚኣብሔር ኣምላኽና። ኣሜን። ከምቲ ቃልካ እተምሃርናዮ፣ ህያውሲ ስለምንታይ ኣብ መንጎ ምዉታት ትደልዮ ዝብል ተምሃርናዮ። እግዚኣብሔር ኣምላኽ ኣበይ ከም ቃል ኩሉ ንዓና እዩ ተነጊሩ። ከምቲ እተምሃርናዮን ዝተነግረናን ክንነብር። ኣሜን። ቃልካ ፈራዲና ዘይኮነ፣ ኣቦይ ብሩኽ። ዘኽራይን ግዝያዊትን ዓለም ኮይንና ናይ ዓለም ነገር ክንእሰር ዘይኮንናስ እንታይ ሰማያዊ ነገር ክንደሊ። ካብ ትኩሕኩሓና ኣለኻ። ኣትኸብረሉ ልቢ ልብና ክንከፍት ድማ ሞት ስዒርካ ኣብ ሞት ዘብፅሕ ኣረጊፅና ያው ግብሪ ኩሉ ናይ ዓለም የትኹን ኩሉ ነገር እዩ። ዓወት እሞ ዓወት ናትካ፣ ሰላም ናትካ፣ ዳኣት ናትካ እንደለና ኩሉ ነገር ንዓኻ። ሰብ ከቢድ እዩ ንዓኻ ግና ሰብ ዘፅረቦ ንስኻ፣ ሰብ ዘጎበጦ ንስኻ፣ ሰብ ዘበላሸዎ ንስኻ ትፅቦ፣ ንሰብ ዝዓፀዎ ድማ ንስኻ ከፍቶ፣ ንሰብ ዘፀልመቶ ድማ ንስኻ ተብርሆ ኢኻ እሞ ኣባኻ ነው። ምሕረትካ እምበር ካባና ጥዑይ ስራሕ መዓልታዊ ስራሕና ናብ መዓልታዊ ተግባርና እንተ ጠሚትካን ኣቋሚትካን ሓደ ቅኑዕ ስራሕ ሓደ ሰናይ ግብሪ ንስኻ ግና ኣብ መዓትካ ምሕረትካ ካብ ቁጥዓኻ ትዕግስትካ ዝበዝሕካ ቀለል በለና። ከምቶም ብዓይኒ ምሕረትካ ጠመት ዓይኒ ምሕረትካ ጠምት። ኣብ ሕማም ዘለዉ ሓዘን ዘለዉ ጸናንዓልና፣ ጨኒቖም ዘለዉ ርህወሎም፣ ካብ ነፍሲ እተኣስሩ ፍትሓዮም ዝበሉ እዛ መዓልቲ እዚኣ ድማ ባርኸልና። ሰላም ውዒልና ናይ ጽባሕ ሰባት ድማ ነፍሳተ ኣግብርቲ ኳይማቲክ ገብረ ህይወት ወልደ ብርሃን ገብረ ኣብ ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት በለና። ኣብ ሰማይ ስምካ ይቀደስ፣ መንግስትኻ ትምጻእ፣ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ብሕሊናኺ ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኃጢኣትና ሰሪልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ። ሊቀ ካህናት ዘርአ ኃጢአት ደምሳሴ ኣበሳ ክቡር ከሳቴ ብርሃን ኣንቱም አብየ ካህናት ወአበ ዲያቆናት ኡራን ሳይሩ ገጻናት በበሰመክሙ ኩኑ ፍትሐነ ወንጽሐነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መልአክ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ መሓረና፣ ብኣፈ መንፈስ ቅዱስ እንተ እግዝእትነ ማርያም መሐረነ ክርስቶስ መልአክ 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም ክርስቶስ። ያ ጎይታና ኢየሱስ ክርስቶስን እግዚኣብሔር ኣቦን ሕብረት መንፈስ ቅዱስን ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍሥሐ ወሰላም። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ይኩን ፍሥሐ ወሰላም። ኣይ ተባረኸት ተቐደሰ መዓልቲ ግበረልና። ኢሎም መዓልቲ ጸሎትና ኣብዚ ወዲእና ኣለና። ጽባሕ ከምኡ እውን ዓርቢ እውን እቶም መስቀል ዘይተሳለምና ኢና ግዜ ዘለና ክንሳለም ንኽእል ኢና። ናይ ሎሚ ጸሎት መደብና ግን ኣብዚ ወዲእና ኣለና። ብሩኽ መዓልቲ ግበረልና።